ከይብሉኒ። ድሌታትና ንኸይነተግብሮም ሓደ ከም መጻወድያ ኣሲሩና ዘሎ ነገር እንተ ደኣ ኣሎ ኮይኑ፣ ሰባት እንታይ ክብሉኒ እዮም ዝብል ናይ ሓሶት መርትዖ እዩ። መጀመርታ ክንሓስቦ ዘለና ሓደ ነገር እንተ ደኣ ኣሎ ኮይኑ ድማ፣ ሰባት እንታይ ክብሉኒ እዮም እንዳበልና ንነብስና ባዕልና ንብላ ዘለና ነገር ከም ዝሃስየና ክንዝንግዖ የብልናን። እዞም ከይብሉኒ እንብሎም ዘለና ሰባት ቅድሚ ዝኾነ ነገር ምባሎም፣ እቲ ከይብሉኒ ንብሎም ዘለና ነገር ንገዛ ርእስና ብምባል፣ ንገዛ ርእስና ባዕልና ኢና ንፈርዳ ዘለና። እዞም ሰባት ክብሉና ይኽእሉ፣ ዘይክብሉና እውን ይኽእሉ እዮም። ንነብስና ባዕልና ኢልና ስለ ዘለና ግን፣ ዋላ ሰባት ኣይበሉን ወይ ኣይብሉን ዘምጽኦ ለውጢ የለን። ክንደይ ግዜ እሞ ሰባት ከይብሉኒ እንዳበልና ነቶም ምባል ዘይተርፍ ሰባት ዕድል እንህቦም። ሰባት ዝበሉ እንተበሉ ናይ ዝኾነ ሰብ መሰል ደኣ ኣይንግሃስ እምበር፣ ከይብሉኒ እንዳበልና ሕልምታትና ኣይነበርዕኖም። ኣብ መወዳእታ ኣብቲ ዝደለናዮ ዓወት ንኽንበጽሕ ንሕና ንገዛ ርእስና እንታይ ንብላ ደኣ እምበር፣ ሰባት ንዓና እንታይ ይብሉና ኣይኮነን ንዓወት ዝውስኖ። ምናልባት ናትና ዓወት ድሕሪ እቲ ሰባት እንታይ ክብሉኒ እዮም ኢልና ክሳብ ሕዚ ዘይተግበርናዮ ነገር ከይህሉ ይኽእል እዩ እሞ፣ ገዛ ርእስና ንፈትሽ።